ሰላም ሰላም። ሎሚ ከዓ ብሓዳሽ ቪድዮ መፂና ኣለና። ኣሲ መቐፀልታ ናይቲ ጀሚርናዮ ዘለና ትምህርቲ ማለት እዩ። እዚ ስልጠና እዚ ሓፈሻዊ ከመይ ጌርና ኣብ ፈረንሳ ዝኾነ ዘድልየና ወረቃቅቲ፣ ዝኾነ ዘድልየና ነገራት ከመይ ጌርና ነሳልጥ ዝሕግዝ ትምህርቲ እዩ፣ ስልጠና እዩ። ስለዚ ሎሚ ከዓ ከምቲ ኣብቲ ዝሓለፈ ቪድዮታት ዝረኣናዮ ኣብ ኩሉ ናይ ኦንላይን ኣካውንትታት ከም ናይ ኢንሹራንስ ማላዲ፣ ናይ ካፍ፣ ናይ ፍራንስ ትራቫይ ክንኣቱ እንተደሊናስ ናይ ኩሎም ኣካውንት ካብ ዝህልወና ወይ እውን ሃሊና ቀፃሊ ክንዲ ንጥቀመሉ ሓንቲ ኣካውንት ጥራሕ ጌርና ናብ ኩለን ከም ንኣቱ ርኢና ነና። ሕጂ ንሳ ከዓ እዚኣ ኣይደንቲቲ ኒሜሪክ ናይ ላፖስት ስለ ዝኾነት ንሳ ዝኾነ ሰብ ከመይ ገይሩ የውፅኣ ብዝርዝር ክንሪኣ ኢና ማለት እዩ። ከመይ ጌርና ኣይደንቲቲ ኒሜሪክ ላፖስት ነውፅእ? ቀዳማይ እቲ ዌብሳይት ናቶም ማለት እዩ። እዛ ዘርእየኩም ዘለኹ ዌብሳይት ናይ ኣይደንቲቲ ኒሜሪክ ኣብዚኣ ክሊክ ንገብር ማለት እዩ። L'identitenumerique.laposte.fr ትብል ማለት እዩ። ኣብዚኣ ክሊክ ምስ ገበርና ድሕሪኡ ኣብዚ የምፃኣና ማለት እዩ። ከምዚ ይመፃና። ድሕሪኡ ኣብዚ ታሕቲ Créer votre identité numérique ትብል ኣላ። ኣብኣ ንጥውቕ። ኣብኣ ምስ ጠወቕና ኣብዚ የምፃኣና። ምክንያቱ ነዚ ማጆር ክትኾን ኣለካ፣ ልዕሊ ዕድመ ክትኾን ኣለካ፣ ፒየስ ዳይደንቲቴ ክህልወካ ኣለዎ። ምክንያቱ ንኣ ክትኸፍት እንተኾንካ ሓደ ልዕሊ 18 ዓመት ክንኸውን ኣለና። ካልኣይ ከዓ ዝኾነ ሕጋዊ መንቀሳቐሲ ወረቐት ኣብ ፈረንሳ ክህልወና። ሳልሳይ ከዓ ስማርትፎን እዚአን ንጥቀመለን ቴሌፎናት ከምአን ክህልወና ኣለዎ። ሕጂ ተረዲእኒ ንብሎ ማለት እዩ። J'ai compris ኢልና ኣብዚኣ ምስ ጠወቕና ከዓ ኣብዚ ይመርሓና። ምክንያቱ ነዚኣ እንታይ ሽሙ ክነብል እንተኾና ዳውንሎድ ክንገብራ ኣለና። እዚኣ LN ትብል ኒሜሮ ኣይደንቲቲ ትብል፣ LEN ትብል ማለት እዩ። እዚኣ ኣፕሊኬሽን ኣብ ኣፕ ስቶር ወይ ከዓ ጉግል ፕሌይ ዳውንሎድ ንገብራ ኣብ ሞባይልና ማለት እዩ። ድሕሪኡ Je continue sur le web፣ ንኣብነት ኣብ ኮምፒውተርና ንሰርሖ እንተለና ወይ እውን ኣብ ሞባይልና በቲ ጉግል ኣቲና ንሰርሖ እንተለና በቲ እንታይ ሽሙ በዚ ንቕፅል። እንተዘይኮይኑ ግን ኣብዚ ዳውንሎድ ጌርና ኣብ ሞባይልና ዳውንሎድ ምስ ኮነት እቲ ዘድሊ ኣሽማት ድዩ ገለመለ ዘድሊ ሓበሬታ ኣሎ ንኡ ንመልኦ ማለት እዩ። በዚ ዌብሳይት እንተቐፂልና ግን ከምዚ ዝብል ይመፃና። ከምዚ ዝብል Connectez-vous à l'identité numérique avec votre compte La Poste ይብለና ኣሎ። ናይ ላፖስት ኣካውንት እንተለና ኣብዚ ኣቲና ኣብዚ ኢሜይልና ሞድፓስ እቲና ድሕሪኡ ከዓ ኣብቲ ናይ ኣይደንቲቲ ኒሜሪክ ክንኸይድ ንኽእል ኢና። ጠቕላላ ግን ላፖስት ድዩ ናይ ላፖስት ኣካውንት ዝኾነ እንተዘይብልና ግን ኣብዚ ታሕቲ ንኸይድ። Pas encore de compte፣ ኣካውንት ዘይብልና እንተኾና ኣብዚ Créer un compte ንብል ማለት እዩ። ላፖስት ዘይብልና እንተኾና ወይ ከዓ ጠቕላላ ሓደሽቲ እንተኾና ማለት እዩ። ስለዚ ኣብዚ Créer un compte፣ ሓድሽ ኣካውንት ክኸፍት ደልየ ንብሎ ማለት እዩ። ሓድሽ ኣካውንት ንኸፍት ደልየ ምስ በልና ከምዚ መፃና። Créer votre compte La Poste ምስ በለና Définissez un identifiant፣ ኣይደንቲፊዮን ሃብ ይብለና ኣሎ። ኣይደንቲፊዮን ማለት እቲ ብኡ ንኣትዎ ማለት እዩ። ኢሜይልና ንህብ። ኢሜይልና ምስ እተና ድሕሪኡ ኮንቲኒዩ ንብሎ። እዚኣ ኢሜይልና ምስ እተና ኣብዚ እዚኣ ኮንቲኒዩ ትብል ክትውልዓልና እያ። ኣብኣ ንጥውቕ ማለት እዩ። ድሕሪኡ ኣብኣ ምስ ጠወቕና ኢሜይል ይሰዱልና ንሶም። እታ ኢሜይልና ምስ ሃብናዮም ኢሜይል ይሰዱልና። ኢሜይል ከምዚ ሰዲዶም ቁፅሪ ይሰዱልና ማለት እዩ። ከምዚ ነዚኣ ቁፅሪ እዚኣ ከዓ ወሲድና ኣብዚ ንእትዋ። እዚኣ ቁፅሪ ምስ ሰደዱልና እንታይ ይብሉና ኣለዉ? Pour continuer et accéder à tout l'univers La Poste, saisir le code de vérification suivant ይብለና ኣሎ። እቲያ ኮድ ምስ እተና ክትሕልፈና እያ። ምክንያቱ ኮድ እቲያ ኮድካ እቱ ትብል ስለ ዘላ እዚኣ ኣብቲያ ኮድ ንእትዋ ማለት እዩ። ኣብቲያ ኮድ ምስ እተና ድሕሪኡ Définissez un mot de passe ይብለና። ስለ ትሕልፈና ሞ ዲ ፓስ ፓስወርድ እእትዉ ይብለና ኣሎ። እቲ ፓስወርድ ናትና ሓደ ሚኒስኩል ክህልዎ ኣለዎ። መጅስኩል እንታይ ማለት እዩ? እቲ ሚኒስኩል መጅስኩል እቲ ክንፅሕፎ ከለና ንኣብነት ሽምና እንተኮይና እቲ ፓስወርድ ንጥቀም ዘለና፣ ሽመይ ሕጂ ድራር እንተኮይኑ ድራር ክጅምር ከለኹ እታ ደ ብዓቢ ይገብራ ማለት እዩ። ማጅስኩል ዝብለና ዘሎ። ድሕሪኡ እተን ዝተረፋ ከዓ ብሚኒስኩል ብንኣሽቱ ይገብራ። ድሕሪኡ ሽፍኽ ቁፅርኻ ክእትወሉ ኣለዎ፣ 2024 ገለመለ ቁፅሪ ይእትወሉ። እዚ ኩሉ ከዓ ሸሞንተ ክኸውን ኣለዎ። እቲ ፅሕፈትን እቲ ኣልፋቤትን እቲ ቁፅርን ኩሉ ሸሞንተ ክኸውን ኣለዎ። እንተደሊና ከዓ እዚ ስፔሻል እንታይ ሽሙ ኣት ገለገለ ዝብል ክንእትወሉ ንኽእል ኢና ማለት እዩ። ስለዚ እቲ ፓስወርድ ናትና ብዓብን ብንኣሽቱን ክንፅሕፎ ኣለና። እቲ ፅሕፈት ቁፅሪ ንገብረሉ ብውሕዱ ከዓ ሸሞንተ ክኸውን ኣለዎ ብለና ኣሎ። ድሕሪኡ ኮንቲኒየ ንብል። ኮንቲኒየ ምስ በልና እንታይ ሽሙ ምልኡ ብለና ኣሎ። እቲ ዝምላእ ይህበና ኣሎ። ሽምና ንፅሕፍ፣ ሽም ኣቦና፣ መዳም ዲና፣ ሚሱ ዲና፣ ሰብኣይ ዲና፣ ሰበይቲ ከዓ ኣብዚ ንጥውቕ። ድሕሪኡ እዚኣ j'accepte les conditions générales እቲ ሕጊ ስለ ዘለዎ ንኡ ይቕበል ኢልካ ኣብቲ ተብሎ። እዚኣ ግድን ኣይኮነትን፣ ምክንያቱ je souhaite recevoir des offres፣ ከምዚ offre commerciale ኣድቨርታይዝ ገለመለ ክሰዱልካ ፍቃደኛ እንተኾንካ ኢኻ። እንተደሊኻ ዝኾነ ሓበሬታ ሓድሽ ካብኦም ዝመፅእ ኦኬ ትብሎ። እንተዘይደሊና ግን ነዚኣ ባዶ ክንገድፋ፣ ነዚኣ ጥራሕ ንጥውቕ ማለት እዩ። ስለዚ መን ምዃንና፣ ሰብኣይ ዲና ሰበይቲ ዲና ንፅሕፍ፣ ሽምና ንገብር፣ ሽም ኣቦና፣ ድሕሪኡ እዚኣ ጠዊቕና créer ንብሎ ማለት créer mon compte። Créer mon compte ምስ በልና ከዓ ኢሜይል ይሰዱልና ማለት እዩ። ኢሜይል ይሰዱልና። ኣብቲ ኢሜይል እንታይ ይብሉና ኣለዉ? ኣብዚ ታሕቲ እንተሪእና፣ vous gagnez du temps et tous vos services sont accessibles via votre identifiant unique። ኣብዚ ሕጂ እቲ ኢሜይል ሂብናዮ ዘለና ማለት እዩ። በዚ ኢሜይል እዚ ከዓ ከፊትና ኣለና ማለት እዩ። ስለዚ je découvre tous mes avantages ኢልና ኣብዚ ክሊክ ክንገብር ንኽእል ኢና። ድሕሪኡ ከምኡ ምስ በልና ቁፅሪ እቱ ይብለና ማለት እዩ። Renseignez votre numéro de mobile። ምክንያቱ እዚ ኣድላይ እንተኮይኑ ኣብ ካልእ ከመይ ጌርና ከም ንጥቀመሉ ቪድዮ ጌርና ክንሪኦ ንኽእል ኢና። ሳይን ኢን ክንብል ከለና ምስ እዚኣ ቁፅሪ ግድን እዩ ዘድልየና። እታ ቁፅሪ ከዓ ኩሉ ግዜ ኣብ ሞባይልና ዘላ ክትኾን ኣለዋ። ሕጂ እታ ቁፅሪ ኣብዚ ንእትዋ። እታ ቁፅሪ ኣብዚ እቲና suivant ንብላ ማለት እዩ። Suivant ምስ በልና እቲ ቁፅርና ኣብዚ እቲና ኣለና። Saisissez le code de vérification reçu par SMS ou እቲ ቁፅሪ ቴሌፎንና ኮድ ሰዲዶምልና ኣለዉ። እቲ ኮድ እዚ እዩ። ኣብዚ ንምዝግቦ፣ ኣርባዕተ ኮድ ዝሰዱልና ማለት እዩ። ምስ ሰደዱልና ኣብዚ ንምዝግቦ። ምክንያቱ ቀልጢፍና እቲ ኮድ ቀልጢፍና ክንእትዎ ኣለና። እንተዘይኮይኑ ኣብዚ ናይ 1 ደቂቕ ድዩ ገለ እንታይ ሽሙ ሂብና ኣሎ። እንተደንጒና ኣብ ውሽጢ 1 ደቂቕ እንተዘይእትናዮ ምስቲ ሰኩሪቲ ማለቶም እዩ። ካልእ ካልኣይ ግዜ ክንሓትት ኣለና። ስለዚ እቲ ኮድ ምስ ኣእተና ድሕሪኡ suivant ንብሎ ማለት እዩ። Suivant ምስ በልና ክልተ ምርጫ ይህበና ኣሎ። ኣብቲ እንታይ ሽሙ ቨሪፊካሲዮን ክንገብሮ ኣለና። Vérification de votre identité። ምክንያቱ ኣብዛ ኣካውንት ከፊትና ኣለና። ኣብዛ ኣካውንት ምስ ከፈትና ንሕና ምዃንና ናይ ብሓቂ እቲ ኣካውንት ከፊትና ኣለና። እቲ ሓሳብ ምስ ላፖስት እዚ ኣይደንቲቲ ኒሜሪክ ከፊትና ዘለና ከነረጋግፅ ወይ ብሞባይልና sur votre mobile ይብለና ኣሎ። Finalisez votre identité numérique avec les caméras de votre téléphone sur l'application። ወይ ኣብቲ ኣፕሊኬሽን ኣቲና ስእሊ ብሞባይልና ማለት እዩ። ስእሊ ሰኣል ይብለካ፣ ስእልኻ ትስእል ገለመለ እቲ ናትካ ኣይደንቲቲ ኣብኡ ዳውንሎድ ግበሮ እብለካ ማለት እዩ። ወይ ድማ ንዚ ከፀግመና ክእል ወይ እውን ብዝኾነ ምክንያት እንተኣቢና ቀጥታ ኣብቲ ቤት ፅሕፈት ንኸይድ። ኣብቲ ቤት ፅሕፈት ናይ ላፖስት ዝኾነ ጥቃና ዘሎ ከይድና ኒሜሮ ኢደንቲቴ ኒሜሪክ ኣውፅአ ስለ ዘለኹ ቨሪፌ ክገብር ደልየ ኢልና ሒዝናዮም ንኸይድ ማለት እዩ። ሽዑ ንሶም እቲ ናትና እንታይ ሽሙ ይርእዩ፣ ናትና ኒሜሮ ኣይደንቲቴ ርእዮም፣ እዚ ካርድ ኣይደንቲቴ ርእዮም ከዓ ቫሊድ ይገብሩልና ማለት እዩ። ድሕሪኡ ክንጥቀመሉ ንኽእል ማለት እዩ። ካልእ ኣብዚ እንታይ ይብለና ኣሎ? Sélectionnez votre pièce d'identité። ሽዑ ሓደ ክልተ ምርጫ ኣለና ኢልና ኣለና። ሕጂ ንሕና ኣብቲ ናይ ላፖስት፣ ይቕሬታ፣ ኣብቲ ብሞባይልና እንታይ ሽሙ ክንገብር እንተደሊና ኣብዚኣ ክሊክ ንገብር ማለት እዩ። ኣብዚኣ sur votre mobile ትብል ወይ እውን ብዘገድስ ዋላ ኣብዚ እውን እንተ ኢልና ክሓተና እዩ ንብሎ ዘለና። ምክንያቱ sélectionnez votre pièce d'identité ይብለና ኣሎ። እንታይ ዓይነት pièce d'identité? pièce d'identité ዘለና ሰሌክት ግበር ይብለና ኣሎ። Avez-vous une pièce d'identité française ይብለና ኣሎ። እወ ንብሎ፣ ምክንያቱ ናይ ፈረንሳ ኣይደንቲቲ ኣለና ድዩ ይብለና ኣሎ። እወ ንብሎ፣ ኣብዚ ፈረንሳ ዘለናያ ማለት እዩ። ድሕሪኡ ከምኡ ምስ በልና ኣብዚ የምፃና select votre pièce d'identité። ካብዚ እንታይ ዘለና? Carte d'identité። Carte d'identité ማለት እዚ ናይ ናሽናሊቲ ማለት እዩ። ፓስፖርት ወይ ከዓ titre de séjour፣ እዚ መብዛሕትና ስደተኛታት ዘለና እዚ de 5 ans minimum፣ ዝተሓተ ናይ 5 ዓመት ክኸውን ኣለዎ ብለና ኣሎ። ከምዚ ናይ ዓመት ወረቐት ገለ እንተለና ኣይፍቀደልናን። እቲ ናይ 10 ዘለና ወይ ልዕሊ 5 ዓመት ዘለና እዩ ማለት እዩ። ሕጂ ንሕና መብዛሕትና እትዮም ስደተኛታት ናይ 10 ዓመት ስለ ዘለና እዛ ንጥውቕ። ናሽናሊቲ እንተለና ከዓ እዚኣ carte d'identité ንጥውቕ ማለት እዩ። ከምዚ ምስ ገበርና እቲ እንታይ ዓይነት ዶኩመንት ከም ዘለና መሪፅና ኣለና። ድሕሪኡ ዝምላእ ይሓተና። ኣብዚ ማዳም ዲና፣ ሚሲ ዲና፣ ሽምና፣ ሽም ኣቦና፣ እቲ እዚ nom d'usager ከምዚ ካልኣይ ሽም ገለ ማለት፣ ይቕሬታ፣ እዚ nom de naissance እንተኮይኑ፣ እዚ መብዛሕትኡ ግዜ ንደቂ ኣንስትዮ ማለት እዩ። ደቂ ኣንስትዮ ኣብዛ ዓዲ ምስ ክውለዳ ከለዋ ናይ ኣቦአን ሽም ኣለወን። ድሓር ምስ ተመርዓዋ ከዓ ናይ ሰብኣየን ሽም ስለ ዝወስዳ፣ እዚ nom d'usager እቲ ሕጂ ዝጥቀሙሉ ሽም ማለት እዩ። ቀደም ክትውለድ ከለካ ዝነበረካ ሽም እንተኮይኑ ከዓ እዚ nom de naissance ክትገብረሉ ትኽእል ኢኻ። ስለዚ ብፍላይ ናይ ደቂ ኣንስትዮ እዚ nom d'usager ክገብሩሉ ይኽእል እዮም። ኣብዚ ግን si votre nom d'usager diffère de votre nom de naissance፣ ንኣብነት እቲ ንሕና ክንውለድ ከለና ዝነበረና ሽም ኣቦ እዚ ካልእ እንተኮይኑ ካብዚ ሕጂ ዘለና ክልቲኡ ንምስክቦ ማለት እዩ። ሓደ እንተኮይኑ ከዓ እዚ nom de naissance እንተገይርና እኹል እዩ ማለት እዩ። ካልእ እዚ information de naissance፣ መዓስ ተወሊድና፣ date de naissance፣ ኣበይ ሃገር ተወሊድና፣ commune de naissance እቲ ዝተወለድናሉ ዓዲ ማለት እዩ። ኣብቲ ኣብ ኤርትራ ዝተወለድናላ ዓዲ። Nationalité ዜግነትና፣ ዜግነትና ኤርትራውያን ዲና ፈረንሳውያን ዲና ዜግነትና ንገብር። ካልእ information du document፣ date de délivrance፣ መዓስ ተዋሂብናዮ፣ እቲ ኣብቲ ካርድና ኣሎ ዝተዋሃብናሉ ዕለት ማለት እዩ። እዚ ከዓ date d'expiration ከዓ ዝወድቀሉ ማለት እዩ። Expiration ዝወድቀሉ። ድሕሪኡ ከምዚ ዓይነት እቲ ዶኩመንቲ entrez le numéro de votre pièce d'identité de 9 à 10 ዝብለና ኣሎ። እቲ ናሽናሊቲ እንተለና ኣብዚ ታሕቲ ኣለና፣ እዚ C ገለ ዝጅምር። እዚ carte séjour እንተለና እውን ኣብቲ ታሕቲ ኣለና። መብዛሕትኡ ግዜ በቲ ናትና ንኡስ ዞባ እዩ ዝጅምር። ንኣብነት ናንትን ከባቢኣን ንቕመጥ እንተኾና 44 ይጅምር። እዚኦም Maine-et-Loire ንቕመጥ እንተኾና 49 ይጅምር። Vendée 85፣ ከምቲ በብዞባና ማለት እዩ፣ በብንኡስ ዞባና እቲ ቁፅሪ፣ እታ ቁፅሪ ናይ ካርድና ታሕቲ ዘላ ንሳ ንመልእ ማለት እዩ። ድሕሪኡ ኣብዚ valide ንብላ። ስለዚ እቲ ዘድሊ ሓበሬታ ኩሉ መዝጊብና ኣለና ማለት እዩ። እቲ ዘድሊ ሓበሬታ ኩሉ መዝጊብና ስለ ዘለና valide ምስ በልናዮ ወዲእና ኣለና። ሕጂ ወዲእና ማለት ግን ኩሉ መዝጊብና ኣለና፣ ካርድና ገይርና ኣለና፣ ገለ መለ። ድሕሪኡ ናይ መወዳእታ ኣብቲ ናይ La Poste ቤት ፅሕፈት ከድና ኣብኡ ኣነ እዚ identité numérique ኣውፅአ ኣለኹ እሞ valide ክገብሮ ደልየ ኢልና ካርድና ሒዝና ንኸይድ። ሽዑ ንሶም ሪኦም ኦኬ ይብሉና ማለት እዩ። ሓንሳብ እቲያ ካርድ valide ምስ ገበርናያ ድሕሪኡ ቀጥታ ክንጥቀመላ ንኽእል ኢና። ድሕሪኡ ኣብ ካልእ ቪድዮ ከመይ ጌርና ንጥቀመላ ዝብል ክንሪኦ ኢና። የቐንየለይ፣ ሰሰናዩ።